ርእሰ ተኣማንነት ማለት ፍጹም ምዃን ዘይኮነስ፣ ፍጹም ዘይኮነ ነገር ከጋጥም ከሎ ዘይትናወጽ ምዃን ምዃኑ ተረዳእኩ። እቲ ጉዳይ ብዛዕባ ዘይትነቓነቕ ምዃን እዩ። ከምኡ ኣብ ዘይትኾነሉ እዋን እኳ ጉዳይ ፈጺምካ ዘይምውዳቕ ኣይኮነን። ጉዳይ ምውዳቕ ግናኸ እቲ ውድቀት ናብ ውሽጣዊ መንነትካ ከይኣቱ ምክልኻል እዩ። ኩሉ ሰብ ክፈትወካ ማለት ኣይኮነን። እቲ ጉዳይ ኣብ ርእሲ ተኣማንነትካ ክሳብ ክንደይ ጽኑዕ ምዃን እዩ። ግናኸ ናብኡ ምብጻሕ ንሱ እዩ እቲ ጉዕዞ። ቀሊል ድማ ኣይኮነን። ምኽንያቱ ሕጂ ወልፊ ሒዝካ ኣሎ። ናይ ተቐባልነት ወልፊ፣ ናይ ምስጋና ወልፊ፣ ነታ ንእሽቶ ዶፓሚን ትበሃል ናይ ሓንጎል ስምዒት ወልፊ ኮይንካ ኣሎ። እታ ሰብ ላይክ ክገብረልካ ከሎ፣ ንኽዳንካ ክንእዶ ከሎ፣ ወይ ጽቡቕ ትሰርሕ ኣለኻ ክብለካ ከሎ ትረኽባ። ከም ዝኾነ ወልፊ ድማ እዚ ነገር እዚ ቀስ እናበለ ይቐትለካ ኣሎ። ነቲ ተቐባልነት ክደሊ በብግዚኡ ክትምርምር ከለኻ፣ የድልየኒ እዩ ዝብል እምነት ኣብ ውሽጥኻ ተስርጽ ኣለኻ። ንሰባት ንምሕጓስ ክትብል ንባዕልኻ ክትቅየር ከለኻ፣ እቲ ናይ ሓቂ መንነትካ ተቐባልነት ከም ዘይብሉ ንርእስኻ ትምህራ ኣለኻ። ንርእይቶ ሰባት ምላሽ ክትህብ ከለኻ ድማ፣ ሰላምካ ንዓታቶም ኣረኪብካያ ኣለኻ። እቲ ጨካን ሓቂ ግና እዚ እዩ። ማንም ሰብ ክሰምዖ ዘይደሊ። መብዛሕትኦም እቶም ብርእይቶኦም እትጭነቐሎም ሰባት ብዛዕባኻ እኳ ኣይሓስቡን እዮም። ንሳቶም ንባዕሎም ንስኻ እንታይ ትሓስበሎም ኢሎም ብጭንቀት ተታሒዞም እዮም ዘለዉ። ኩሉ ሰብ ኣብ ናይ ገዛእ ርእሱ ኣእምሮ ተዓጽዩ ንፍርዲ ሰባት እናፈርሐ እዩ ዝነብር።